ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቀበሉ ዝኸበርኩም ሰማዕትና ናይሎሚ ክፉት ዘተመደብና ብዛዕባ ኤርምያስ ተኪያዩ ሽወደናዊ ዜግነት ዝውንን ኤርምያስ ናብ አዲስ አበባ ኣብ ወርሒ ጉንበት 2018 ክዛወር ኢሉ ምስከደ ገለ ሰባት ፀዊዖሞ ምስከደ ኣይተመልሰን ካብ ዘጠፍእ ድማ ዓመቱ ሕሊፉ ይርከብ ኤርምያስ ምስተሰወረ ገለ ቅዱሳት ኤርትራውያን ፍታሕ ከናዲዩ ናይ ጥርዓን ደብዳቤ ናብ መንግስቲ ኢትዮጵያ ንምልኣኽ ኣድመፅቲ ከናዲዩ ቀንዮም ግና ከምቲ ዝድለ ፀላው ተራ ኣየምፅኡን ከምኡውን ካልእ ብሕጋዊ መንገዲ ዝግደስ ናይ ሕጊ ጉጅለ ኣቆይሞም ኣለዉ ነዝን ካልእን መብርህ ኽቡና ምሳና አቶ ሙሴ ኤፍሬምን አቶ ሚካኤል ተኽላይን ኣለዉ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ሕራይ ክልቲአኹም ክቡራት ኣጋይሸይ አቶ ሙሴ ኤፍሬም ከምኡን አቶ ሚካኤል ተኽላይ ዕድመ ኣኽቢርኩም ናብ ራድዮ ኤረና ስለዚ መጻኹም ብድምፂ ብስም ኩሎም ሰማዕቲ የመስክነኩም ኤርትራዊ ሽወደናዊ ወይ ከኣኒ ሽወደናዊ ዜግነት ዘለዎ ኤርምያስ ተኪኤ በ4 ጉንበት 2018 ንዕረፍቲ ኢሉ ንኣዲስ ኣበባ ተጓዒዙ 21 ጉንበት ካብ ተዓሪፍሉ ዝነበረ ሆቴል ብዘይተፈልጡ ሰባት ተጨዊ ተወሲዱ እነሆ ዝሓለፈት ወርሒ ጉንበት ዝሓለፈት ወርሒ ማለት እዩ ዓመቱ ገይሩሎ ኤርምያስ ዳሃዩ ንምርካብ ብቤተሰቡ ተገብረ ጻዕሪ ኣይተዓወተን ኣይሰለጠን ካልኦት እውን ተፈላለዩ ጉጅለታት ናይ ማሕበራዊ ሚድያ ተበግሶ ወሲዶም ነቲ ኩነታት ናብ ሙሉእ ዓለም ከፍልጥዎ ንመንግስቲ ኢትዮጵያ ጻውዕቲ ንምግባር ድፈተኑ ኣለው ንሱም ብዙሕ ሰለጠ ይመስልኒ ብዝኾነ ኤርምያስ ዳይብሉን ሚኒስትሪ ወጻኢ ዝምናት ስዊድን እውን ሃለዋት ናይ ኤርምያስ ንምፍላጥ መንግስቲ ኢትዮጵያ መገድቲ ኣብ አዲስ ኣበባ ዝርከብ ኤምባሲ ኣቢሉ ሓቲቱ ነይሩ መልሲ ኣይረኸበን ወይ ተረኽበ መልሲ ግሉጽ ኣይኮነን ይድብለሎ ኤርምያስ ተኪእ ብዙሕ ሰብ ከም ትፈልጦ ሓደ ካብቶም ኣብ መስርሕ ዲሞክራሲያዊ ለውጢ ናይ ኤርትራ ዘይነዓቕ ኣበርክቶ ዝነበሮ መንእሰይ ነይሩ ጉዳይ ኤርምያስ መበገሲኡ ብዘየገድስ ዝሓተሉ ዘይብሉ ዝምልከቶም ኣካላት ማለት መንግስቲ ወደን ኤርትራዊ ማሕበረሰብ ከምኡን ማሕበረሰብ ዓለም ኩሎም ተገድስሉ ኣይመስሉን ዝብል ኣረኣያ ናይ ብዙሓት ሰባት እዩ ስለዚ ናብቲ ኩነታት ንምእታው ዝኣክል ኤርምያስ ሃለዋቱ ምስ ጠፍአ እንታይ ተሰሚዕካ ሚካኤል ኣኻ ክጅምር መጀመርያ ብጣዕሚ ኣነ እምበር ከም ዝበልካ ኤርምያስ ኣብዚ ናይ ቃልሲ ናይ ዲሞክራሲያዊ ንቅስቃሴ ዝግበር ዝነበረ ስቶክሆልም ብፃይ ሓወይ ስለ ዝነበረ እቲ ምስተሰምዐ ብጣዕሚ ስንባደ ሰንቢድና ማለት እዩ ድሕሪኡ ግን ዝፍለጥ ብዙሕ ስለ ዘይነበረ ማለት እዩ ካብ ተጨዊ ጠፊኡ ጥራይ ስለ ዝበሃል ነበረ ብዙሕ ሓሳባት መፀካ ማለት እዩ መን እዩ ከም ገይሩ ዝኸውን ማለት ኤርምያስ ስለምንታይ እዩ ከም ፖለቲካዊ ኮይኑ ድም ካብ ጨውን ክወዝኹ ኢሎም ስፔኩሌት ገብር ኣይደልን ብዙሕ ሓሳባት ብዙሕ ክሳት ስምዒታት ፈጢሩልና ብጣዕሚ ሕዚንና ማለት እዩ ማለት ኤርምያስ ከምቲ ካብቶም መንእሰያት ሓደ ተቃላሳይ ዝነበረ ጽቡቕ ራእይ ዝነበረ ኣብ ከምኡታት ምስ ወደቐ ብዙሕ ስምዒታት ኣላዒልና ማለት እዩ ሕራይ ኦኬ ሙሴ ንስኻ ከም ናይ ሕጊ ኽኢላ ብተመሳሳሊ ኩነታት ሕጋዊ ወኪል ናይ ኤርምያስ ኮይንካ እውን ኣብዚ ጉዳይ ናይ ኤርምያስ ትከታተል ኣለኻ እስኪ እቲ ጉዳይ መስርሕ ናይ ሕጋዊ ኩነታት ከመይ ኣሎ ናብቲ ጉዳይ ክትኣቱ ኣውራ ዘገደደካ ምክንያት እንታይ እዩ መጀመርያ ክልተ ኢና ኣማሃ መኮንን ሓደ ጠበቃ ኣብ ናይ ኢትዮጵያ ጠበቃ ናይ መሰል ደቂ ሰባት ማለት ወይ ኢንተርናሽናል ሎ ሁማን ራይትስ ሎየር እሱን ኣነን ክልቴና ኮይና ኢናት ጉዳይ ሒዝናዮ ዘለና እዚ ከዓ ብምክንያት ስድርኡ ስለ ዳሕተቱና እዩ በዚ ምክንያት ድማ ንሕና ተኸዚ ውዳእ ዘለዎ እቲ ሎካል ሬሜዲ ይኹን እቲ ሪጅናል ሬሜዲታት ወይ ድማ ዝምፅንቃቕ ብሕጊ ምፅንቃቕ ነቲ ውሽጣዊ ሃገር ሕግታት ከምኡ ስለ ጠልበካታ ዓለም ለኸው ሕጊ
ناتي أوش نمنتايو قداماي تهزو دلو منغستي ويتكالات ناي منغستي ناي ጸጥታ ኾን ይሁሉ ፖሊስ ንምንታይ ሒዞም መኹም ዘለዉ ብቐጥታ ክሕብሩሉ ሓደ እቲ ናይ ፌደራላዊ መንግስቲ ሕጊ ወይ ድማ አንድ ሕግ ናይ ኢትዮጵያ ኾሚቲ ሓተ መሰል ህበካ ከምኡ ተመሳሳሊ እውን ዓለም ለኸው ሕጊ ከምኡ ጠለባት ስለ ዘለዎ ስለዚ ንምንታይ ዘይተማልኦሉን ከምኡ ዝኣምሰሉ እውን እቶም ተፈላለዩ ካልኦት ሕግታት ንዕኡ ዝምልከትዎ ንምንታይ ኣብ ርእሲ ኤርምያስ ኣይተማልኡን ኣብ ትግባር እዚ ንምንታይ መንግስቲ ኢትዮጵያ ይኹን መንግስቲ ሽወደን ዜግነቱ ሽወደናዊ ስለ ዝኾነ ነበር ኤርትራዊ ዜግነት ዝነበሮ ሕጂ ኸ ሽወደናዊ ዝኾነ ሰብ ስለ ዝኾነ እዚአን ክልቲአን መንግስትታት ክዛረባሉን ክሰርሓሉን ዘለዉ ዝነበረ ነጥብታት ስለነበረ ነዚ ኣመልዓል ኣብ ገሊኡ ዘለዓልናዮ ሕቶታት ኣሎ ኣብ ገሊኡ ድማ ስቲል ፕሮሰስ ወይ ድማ መስርሕ ዘሎ ኩነታት ኣሎ ሕራይ ሚካኤል ንስኻ ማለት ኣብዚ ናይ ሶሻል ዴሞክራት ናይ ሰልፍ ፖለቲካ ንሽወደን ድመርሕ ዘሎ ኣባል ኢኻ ኣብ ምምሕዳር ከባቢ ስንድበሪ ግን ኣብ ጉዳይ ኤርምያስ ክንመጽእ ከለና ኣብዚ ናይ ሶሻል ሚድያ ዝግበር ዘሎ ምንቅስቓስ ኤርምያስ ድፍታሓሉ መገዲ ወይ ኤርምያስ ዝርከበሉ መገዲ ካብ ዘላ ከም እንታይ ኢና ክንብላ ኮሚቴ ወይ ድማ ኣካል ምስ ኣለኻ እስኪ ድገበርኩም ክሳብ ሕጂ እንተሎ ተትነግረና ኦኬ እዚ ተላዒሉ ዝነበረ ዳሓር ማለት ካብ ምጅማሩሲ እቲ ኩነታት ምስተፈጠረ ደንጊ ተጀሚሩ እቲ ፕሮሰስ ከማን ክንብሎ ንኽእል ኢና ምክንያቱ ነይሩ እቲ ናይ ቤተሰብ ናይ ስድራ ትፅቢታት ነይሩ ብኸመይ ክንሕዞ ዝበሃል ነይሩ ዝርብ ጌርና ግን ኣብ ሶም ግሩፕ ማለት እዩ እቲ ሓደ ተፈጠረስ እዚ ፔቲሽን ምግባር እዚ ደብዳቤ ምስና ናብ ኢትዮጵያ ድዩ ናብ ናይ ሽወደን ናይ ወፃኢ ጉዳይ ከምኡ ተገይሩ ማለት እዩ ግን ካብኡ ጥራይ ደው ኢልና ደኮና ዝ ፔቲሽን ኣብነት ሓደ ካፍቲ ቁሩብ ክሳይድ ገብረካ ኣብታ ጽቡቕ ከይዱ ነይሩ ሕጂ ግን ኣብዚ መወዳእታ ድራ ኩሉ ስጋባ ድርጋ 8500 ከባቢ ጥራይ ደው ኢሉ ደሎ ማለት 10000 ከማን ኣይበፅሐን ደሎ ሕጂ እቲ ቁርብ ደሰክፈካ እቲ ኤርትራውያን ብሕልፊ ኤርትራዊ ከዓ ስለ ዝኾነ ጉዳይናትና በዓልና ኩሉ ግዜ ተዓዘብቲ ኮይና ጥራይና ኸድና ደንሳተፉ ኮይና ሕጂ ተራ ኣብኡታት ቁሩብ ትንባል ንፈቱ ኮይና ኤርትራውያን ብዙሕ ዋጋ ከፍለና ለት ትንባል ሕጂ ኣብዚ ደሎ ኩነታት ማለት እዩ እቲ ደብዳቤን ክሳይን ተጻሕፈ ብኡ ግን ደው ኣይበለን ከም ግሩፕ ከኣን ብኡ ኣብቲ ግሩፕ ኮሎስ ካልኦት ሰባት ተራኺብና ከዓ ዝተፈጠረ ነይሩ ከመይ ጌርካ ነዞም ፖለቲካውያን ፅልዋታት ዝሕድሩ ረኺብካስ ፅልዋ ተሕድር ብሕልፊ ኣብዚ ናይ ኤሮፕያን ዩኒየን ዝነበረ ምርጫ ከምኡታት ተላዒሉ በብወገና ናኸድካ እላዓል ነይሩ ማለት እዩ እንታይ ጌርኩም እንታይ ክትገብሩ ክትሓስቡ ዝበሃል ዘረባ ማለት እዩ ነቲ ሽም ከም ዝበልካዮ ጆንስን ምውዕዋዕ ማለት እዩ ትንተልካ እቶም ዳኣስሩ ከማን ትም ድሕልካሎም ከጥፍእዎ ከምኡ ገይሮም ቆጥረም ዝደሊ ሕጂ ክለዓል ዘሎ ወይ ጉዳይ ግን ብዙሕ ተገይሮ ክብል ኣይክእልኒ ግን በተዓቕሚ ግን ይፍተን ኣለዎ ክብል ይኽእል ማለት እዩ ሕራይ ሚካኤል እዚ ተካይደሎ ኮምፒቲሽን ከም ዝበልካዮ ዚሒሉ ክኸውን ይኽእል እዩ 8000 ማለት ኣብ ሙሉእ ዓለም ዘሎ ኤርትራዊ ሲ ወላ ሓንቲ ገበረን ንዝብል ዘረባ እዩ ደስማዓካ ስለዚ እቲ ኣቤቱታ ልመና ኣብ ቦትኡ ኮይኑ ማለሲ ኤርምያስ ይፈታሕ ገለና በልና ክትከይድ ከለኻ ግን ብሕጊ መንፅር ሙሴ ንስኻ ኣቐዲምካ ማለት ብዙሕ ናይ ተፈላለዩ ምስ ኤርትራ ዝተተሓዘ ጉዳያት ማለት ንኣብነት ናይ ጉጅለ 15 ቅድሚ ሕጂ መንግስቲ ኤርትራ ዳሓራይ እውን ናይ ተዲተጋጌ ናይ ብርሃነ ብርሀ ሒዝካ ኣለኻ ሕጂ ከዓ ናይ ኤርምያስ እዚ ጉዳይ ክንሪኦ ከለና ነቲ ኤርምያስ ከም ዜጋ ናይ ሽወደን ኮይነ ክሪኦ ከለኹ ሽወደን ብሽወደን ኮይኑ ተዝኸውን ነይሩ ማለት ቶም ካልኦት ማለት ብኸምኡ ዝጠፍኡ ብተፈላለየ መልክዕ ማለት ሲ ዝጠፍኡ ኮይኑ ዝግበርን እዝን ናይ ኤርምያስን ድዝሓለ ኮይኑ ስማዓካ ከመይ ነዚ ነገር ናቲ ሓሳባት ከመይ ክትዓርቆ ትኽእል ወይ ከመይ ትሰማምዓ ኣሎ ሓቂ እንድዩ ግን ኩሉ ኣብ ካብ 2017 ስጋዕ ሕጅስ ዳርጋ 200 ዝኾኑ ዜጋታት ናይዚ ሃገር እዚ ኣብ ተፈላለየ ሃገራት ድተኣስሩ ኣለዉ ሕጂ ናይ ገሊኦም ቀልጢፉ ስለ ዝፍታሕ
ኣብ መራኸቢ ብዙሓን ከም ዝኸማኻ ጋዜጠኛታት ኣይልዕውን ኣብ ገሊኦም ድማ እቶም ንነዊሕ ዓመታት ዝፍረዱ ንምሳሌ ብታይላንድ እዩ ከምኡውን ኣብ ዝቐረባ ግዜ ነይርና ሓደ መንእሰይ ኣብ ግሪክ ሽወደናዊ ብቅትለት ሰብ ተሓቲቱ ኣሲሩ ተፈሪዱ ንብዙሕ ዓመት ተፈሪዱ ስለነበረ ኣብኡ ምስሓሓብ ምክርኻራት ነይሩ እዚ ከምዚ ኢሉ ከሎ 200 ካብ 2017 ስጋዕ ሕጂ ተኣስሮ ካብኣቶም ሕጂ ናይ ሕቶ ናይ በዓል ዳዊት ይስሐቅ ናይ በዓል ኤርምያስ ገለመለይ ኣለካቡ ናይ ገሊኡ ፍልልይ ኣሎ ዶ እወ ደቂ ሰባት ከም ደቂ ሰባት እቲ ሕብሪ ሕጊ ንኩሉ ሰብ ማዕረ እዩ ኣፕላይ ዝኸውን ወይ ፅንቃቄ ናይ ሕጊስ ኣብ ኩሎም ደቂ ሰባት ማዕረ እዩ ኣብ ትሕቲ ሕጊ ከዓ ኩልና ከምቲ ግቡእ ኣብ ትሕቲ ሕጊ ኩልና ማዕረ ኢና ክንከውን ዝግባአና ግን እቲ ተራጎምኩም ኣብ ሕጊ ክፈላለዩ ይኽእል ስለምንታይ እቶም ትግብሩን እቶም ድሙርሙሩን እቶም ድሳልጡን እቶም ኣብ ዲፕሎማሲ ዘለዉ ሰባት ስለ ዝኾኑ እዚ ከምዚ ኢሉ ከሎ ግን ኤርምያስ ዜጋ ናይዚ ሃገር ስለ ዝኾነ ናይ ካልእ ሃገር ናሽናሊቲ እውን ስለ ዘይብሉ ሓደ ናይ ቪየና ኮንቨንሽን ዝበሃል ኣብ ናይ ኮንስላራዊ ርክባት ናይ መንግስትታት ተሰማሚዐን ዝገበሮ ስምምዓት ኣሎ ልዕሊ 50 ዓመት ዘዕድሚኡ ኣብዚ ሕጂ ንሓንቲ ሃገር ንምሳሌ ንኤርምያስ ሙሉእ መሰል ኣለዎ ኣብ ትሕቲ ናይ ኢትዮጵያ ትካላት ክሕዝዎ ከለዉ ናይቲ ሃገር ትካላት ክሕዝዎ ከለዉ ሓደ ካብቲ ክብዎ ዘለዎም ክኸፍትሉ ዘለዎም መርበባት እንታይ እዩ ምስ ኤምባሲኡ ንኽረኸብ እቲ ኤምባሲ እውን ማዕፆ ንክኸፍካ ኣብዚ ክልቲኦም መሰላት ኣለዉ ነዚ ንምንታይ እዚ ተገብረ ንዓይ ድንፅውኒ ስለምንታይ ኣብ ተመሳሳሊ ግዜ ወይ ኩነታት ኣብ ቀርኒ ኣፍሪቃ ብዙሕ ሽወደናውያን ስለ ዝእሰሩ ክልተ ካብኦም ኣብ ዝቐረባ ግዜ ቅድሚ ኤርምያስ ተኣሲሮም ነይሮም ኣብ ኢትዮጵያ እቲ ብሙሉእ ዝነበረ ናይ ዲፕሎማስያዊ ርክባት ወይ እቲ ኮንስላራዊ ጉዳያት እዩ ከምኡ እውን እቲ ሚድያ ብዙሕ መዓልታዊ ይዛረበሉ ነይሩ ናይዞም ሰባት እዚኣቶም እሳቶም ብትውልዶም ሽወደናውያን እዮም ኤርምያስ ግን ካብ ደገ ምፅኡ ዳሕራይ ናሽናሊቲ ናይዚ ሃገር ዝረኸበ እዩ ከምዚ ዝበልካዮ መበቆል እዩ ኤርትራዊ ስለ ዝኾነ ኣብዚ ፍልልያት ኣሎ ምስቲ ባህርያት ናይ ደቂ ሰባት ምስ ሕብሪ እውን ተበለ እዚ ከምዚ ኢሉ ከሎ ግን ኩልና ናሕና ሰብ ወዲ ሰብ ፍጡር ሰብ ኣብ ዓለም ለኸወ ሕጊ ሓደ ስለ ዝኾንና ንኤርምያስ ክመላኣሉ ዝግብኦ ብዙሓት ሕግታት ኣለዉ ሓደ እቲ ዝሓዞ ኣካል ንምንታይ ከም ዝሓዞ ክገልፅ ነይርዎ ክልተ ኣብ ነፃ እንደይሻረውን ቤት ፍርዲ ብደይገድስ እንታይ ዓይነት ገበን ፈፂሙ ወይ ፈፂሙ ኢሉ ዝሓቶ ንድሕር ኮይኑ እቲ መንግስቲ ኣብ ነፃ እንደይሻረውን ቤት ፍርዲ ቅሪቡ ፍርዱ ክሰምዕ ክኽእል ኣለዎ ንሕና ከዓ ከም ጠበቃ ከም ናቱ ናይ ሕጊ ወኪላት ክንከራኸር ይግባአና ነይሩ እዚ ማለን ከምዚ ዝበልኩ ኸውን ኣብቲ ዲፕሎማስያዊ ወይ ኮንስላር ሪሌሽን እውን ተጠቂማ መንግስቲ ሽወደን ይኹን ዋላ ካልኦት እውን ነቲ ጉዳይ ኣብ መዕለቢኡ ንኸውደቕዎ ብዙሕ ኣይፀዓቱን ዝብል እምነት ኣለና ንሕና በዚ ተበጊስና ድማ ነተን ክስምዐን ዝኽእላት መንግስትታት በቲ መርበባት ዘሎ ንዓና እውን መሰላት ስለ ዘለና ከም መሰላት ከምኡ ኣመሃ መኮነን ድዩ ብኢትዮጵያ ኣነ እውን ናብዚ ሃገር እዚ ፅሑፋትና እንዳቕረብና ኣብ ፅቡቕ ዝተለና ዝብል እምነት ኣለኒ እዚ ሬድዮ ኤረና ድምፂ ራድዮ ኤረና እዩ يقني موسى ميكيلا خم تفلطو زي نسخة عبالو زخون كسلفي سوشال ديمقراط شودن يمرح له مالت ستي قدام مستر ستيفان لوفن نسولو مالته هجي بغداي ناي ኤርምያስ ኢልና ክንመጽኸለና ጉዳይ ናይቲ ሽወደናዊ ኤርትራዊ ጋዜጠኛ ዳዊት ሳቁን ይመጸካ ሕጂ ሽወደን ብዙሕ ግዜ ዝገብሮ ዝርርብ ማለት ትሕቲ ጣውላ ወይ ከዓ ትሕቲ ጠረጴዛ ዝግበር እንደር ቡርደት ዝኾነ ዲፕሎማስያዊ ርክብ ነካይድ ኣለና ወይ ከዓ ሰላሕታዊ ዝኾነ ርክባትና ነካይድ ይብሉ እዮም ግን ተጋጮ ኮይኑ ስማዓካ እንታይ እዩ ሓደ መንግስቲ ብዛዕባ ዜጋታቱ ዝምልከት ማለት ዲሞክራሲያዊ መንግስቲ ስለዝኾነ ይኹን ብለካ ዘለኹ ፀብጻብ እንታይ ከም ዝገበረ ክሕብር ኣይክእልን ድዩ ሕጂ ናይ ዳዊት ሳቅ 17 ዓመቱ ሕሊፉ ናይ ኤርምያስ ካ ሓደ ዓመቱ ገይሩ ማለት እዩ መንግስቲ ሽወደን ግን ግሉጽነት የብሉን ምዝም ሙሴውና ቀዲሙ ክብለና ጸንሐ ቁርብ ኣነው ንሰማማዕ ኣበተሓዝኡ ናይ ዮሃን ላርሰንን ማርቲን ሺቬን እቶም ክልተ ጋዜጠኛታት ኣብ ኢትዮጵያ ተታሒዞም ከለዉ ነውጽ ነይሩ ወይ ኦኬይ እቲ ሕብረተሰብ ባዕሉ ኣብ ሶሻል ሚዲያ ብሓይሊ ይሰርሕ ነይሩ እዩ
ግን እቶም ሚድያውን ብካልእ ሰነ ክሰርሑ ነይሮም እምቲ መንግስቱ ንፅዕር ነይሩ እዩ ስለዚ እዚ ኣተሓዛ ሰንኮፍ ዶ ይመስለካ ስለምንታይ ከምኡ ኮይኑ ኢልካ ትሓስብ انت انا استمسك بخلت سمرا هو نير حدا انتيو تي تيست دبلوماتو ولا بتحت اولا زبها لا دبلوما مسرح كوم اسلا زولو مالشي قبول مالتي دي كونكس كوم اسلا زولو ولا ناشيونال ديمقراطي اب سلطان كلكون ولا تبورلك زبها تي يمناو زنبر سلطان دارغا حدا عينتي الخير نير كايدا ولا حانت في اللي يصير انا لون شمون طعمت ولا سونكو فيلم كلش قومي نيرو تي دبلوماسي زبها تحت طاوله سريح دي سرحن رينا ناي سرحن امناي داوود ندحر ماچنا رينا حجسيو كل غزي دلعال سلامنتاي بغلص زيكون ግን ክልተ ነገር ሓደ ፖለቲካውያን ካልእ ክዛረቡ ክእሉ እዮም እቲ ዲፕሎማሲ ግን ብናቱ መንገዲ ኣለዎ ኣካይዳ እዚ እቲ ናይ ሕጋዊ ጉዳይ ሙሴ ኣልዒሉ ወይ ሙሴ ፈልጦ ኸባና ላዕሊ ደሓንሱ ገሊጹ ወይ ኣነ ግን እንታይ በልኩ ቁርብ ከኣና ኤርምያስ ፀገም ኮይኑ ዘሎ እንታይ ኮይኑ ስምዓና ከኣኒ ሞር ኣብቲ ኣብ ኢትዮጵያ ወላ ሓንቲ ዝፍለጥ ነገር ወይ ምህላዊ ኣብ ናይ በዓል ማርቲሺብ እንድሕሪና ምስተኣሰሩ ዋላቲ መንግስቲ ኣሚኑ ተታሒዞም ከም ዘለዉ ስለዚ ነገሩ ነውፅ ተላዒሉ ከኣኒ ኣብ ከምዚ ረኺብና ምስ ተባለ ናይ ኤርምያስ ጋብ ሕጂ ኣብ ዝኸድናዮ ኣብዝን ኣብዝን ቦታ ዝበሃል ሃለዋት ከማን ኣይፍለጥን ዘሎ ኮይኑ ዘሎ ኣነሲ ኣብ ተፈላለዩ ቦታ ንልዕሎ ከለናስ ኣብ ምንታይ ተታሒዙ ኤግዛምፕል ክነግረካ ኣነ እቲ ዝጉዳያት ምሳሌ ዓለስን ኣምነስቲ ኢንተርናሽናል ዋላ ነዞም ኣብዚ ዘሎ ከናይ ሽወደን ብራንች ደው ኢሎም እሞ ምንታይ ተታሒዙ ዘሎ ኣበይ ናይ ቦታ ኣሎ ኢሎምኒ ዝፈልጦ ነገር ግን ኣይነበረ አንተ ምንታይ ቦታ ተታሒዙ ናይ ሞዚ ዳ ክፍለጥ ኣሎ ምእንቲ ሓደ ነገር ክንገብር ኮይና እዚ ክንፈልጥ ኣለና ኣበይ ቦታ ተታሒዙ ከም ዘሎ እዚ ትፀገም ኮይኑ ዘለና ኤርምያስ ግን ርዳእኒ ኣነ ፎርስ ሙሴ ኣትይዎ እንዲ ብዙሕ ኣብኡ ኣትየ ከደጉማ ይደለን እቲ ፍልልያት ክህሉ ለትሽም ዲ ተሕብር ዲ ተጋለዲ ክህሉ ክእል ክኸውን እንደገና ዓደታት ከማን ፈላለ ኣይነ ሕጂሲ ና ኤግዛምፕል ከምዚ ሙሴ ይርበሎ ወዲ ቻይና ናይ መፅሓፍ ተኽሳይ ዝገብር ተኣሲሩ ደሎ ሕጂ ልክ ሆም ኢደ ኸይድ ደሎ ተኣሲሩ ከሎ ሰብኣይ ወላ ሓንቲ ግን ሽወደን ምስታሕ ሓይሊ ናይ ቻይና ዘለዎም ወላ ሓንቲ ክግበር ኣይከኣለን ዝርብ ከማን ዳርጋ የለን ክትብል ብዛዕባኡ ስለምንታይ ሓያል ዝኾነ ቻይና ማለት እዩ ኣብ ናይ ኢትዮጵያ እንድሕር ሪኢኻ ኢትዮጵያ ስጋ ሕጂ ንፈልጦ ነገር የብልናን ዓይነት ጥራይ መልሲ ዝመፅእ ዘሎ ሕጂ እንታይ ማለት እቲ ኣብ ትሕቲ ጣውላ ክጠቅም ክእል ኸውን ኣብ ውስን ግዜ ተሓሊፉ ግን ሓደ ግዜ ዋላ ኣነ ከም ኣባል ዝኩሉ ግዜ ዘልዕሎስ እዚኦም ዓይነት ስርዓታት እንድሕር ደይ ሰምዑ ኮይኖም ሚሳለካ ክስታ ክትገብሮም ክትክእል ኣለካ ስኡልካ ብትሕቲ ጣውላ ናበልካስ ክኽየድ ኣይክእልኒ ዝብል ኣሎ ግን ፎርስ እቲ መስርሕ ግን ናቱ ክሳይ ስለዘሎ ብኸምኡ ኸይድ እምበር ቅቡል ማለት ኣይኮንኩን ኣብ ናይ ኤርምያስ ከምዛ ዝበልኩ እታ ፀገም ኮይና ሓና ዘላ ሃለዋቱ ስጋ ሕጂ ዝፍለጥ ነገር ስለዘየለ ምስታ ኩነታት ዝነበረት ኣብ ናይ ማይ 21 መንግስቲ ምቅያርን ገለ ኣብኡ ስለዝነበረ ብዙሕ ፀገማት ፈጢርልና ማለት ክዘራኽቦም ከለካ እዚኦም መን እዮም ኣየናዮም ሒዞሞ ደሎ ኣየናይ ቦታ ኦሮሞ ድዮም ኣምሓራ ድዮም ገለ ዝበሃል ዘረባታት መፅኡ ኣነ በዝናተ ርሕስ ሓደ መንግስቲ ለለ ዝኣምን ነይረ ኢትዮጵያ ግን ከምኡ ኮይኑ ይስማዓካን ከምኡ ኮይኑ ንላዓል ከለካ ማለት ሕጂ እዚ እቲ ፀገማት ጆኒ ኮይኑ ዝስማዓኒ ግን ምሳኻ ኣለኹ ኦፍኮርስ ንሕና ተካል ዕድል ኮይኑ ዋላቲ ናትና መንግስቲ ከይንብልስ መንግስቲ ደብልና ኮይና ክጣበቀልካ ዝኽእል መንግስቲ ከማን የለን ካብ ተሃዲምካ ዝመፅኻሉ ዋላ ዳብል ኤርትራውሲ ዋላ ናይ ሽወደን ናሽናል ተልዎ እምበር ብሕልፍቲ ቀደም ዝመለፀ ዲገለስ ኤርትራውን ኮላይ ዝበሃል ግን መን ኣየናይ መንግስቲ እዩ ክጣበቀልካ ንዓኻ እዚ ንፈልጦ መንግስቲ እዩ ዓድና ዘሎና ሕጂስ እቲ ፀገም ኣቦትኡ ኣሎ ኮፍ ኢሉ ከኣኒ እንታይ ስጋብ ኣብ ሓደ ደረጃ ዝበፅሕ ስም ቅላሱ ጥራይ ካልእ ዋላ ሓንቲ ክብል ኣይክእልኒ እዚ ክንቃለሶ ኣለና ኤርትራውያን በዓልና ጉዳይና ናልዓልና ከነዋዕውዖ ክንጭድረሉ ድምፂ ክንኮኑ ከምኡ ጥራይ ዘለና ኮይኑ ዝስማዓና ምስ ኤርምያስ ቅርበት ዘለዎም ሰባት ማለት ንሓዉ ወሲኻ ንኢሳያስ ካልኦት እውን በቲ ዘሎ ናይቲ ኤርትራዊ ሕብረተሰብ ኣካይዳ ማለት ዳርጋ ተስፋ ቆሪፆም ዓይነት እዮም ኮይኑ ረኺቦም ንሱ ከዓ እዚ ሕብረተሰብ እዚ ወላ ሓንቲ ክገብር ኣይክእልኒ ኢሎም ብርግፅ እውን ብዙሓት ሰባት ብዛዕባ ናይ ኤርምያስ ኩነታት ኣተሓዛሲ ከምዚ ሎምን ኤርምያስ ፅባሕ ከዓ ንዓና ድብል ኩነታት ኣይረኣኹሎምን ኣነ እውን ብወገነይ ማለት እየ ሕጂ ንዓኻ ይትሕቶ ማለት እየ ክሳዕ ክንደይ ተስፋት ኢኹም ተማኡ ዘለኹም መሲ ትገብሮ ዘለኹም
بمالسي لوطي كمصي يخلي لكم لو تحسبوا نعايا تحت مثلني انا حدا نغير له ناي بتحدو هو تردين له انت مثلك of course كانت نديليو it's a petition example نحر وسير كاسي زمول امول عالم زل ارتراوي لنا راح نجمر لحق الناس مع حزبي له دي مقداس ديو ابو دايكا سوق مبالي مفرح دي انت ما هون ايردا كاني كاله تثبيتين يرنا جن ايكون اندارغا زلنا شمنتش 500 مالتي جن اب ناتي دليت انتاي مسلك ارتراوي اسكا حج بز صنحنا غدات ندحرينا تمليسنا تاريخنا خاب نفس الجمير كمالتي نو تن سوق مبال اب غدايكا تعذاب كم خاط لا يكون እዚ ሁሉ ጸጋም ካብዚ ደልሃመ ተእቲና ደሎ እዚ ትጉዳይ ሓቂ እዚ ሕጂ ዛርበልካ ጆንታ ዝነጥሪ ኣነ ከሚካኤል መጠን እንድሕሪ ኣነሲ ንህዝበይን ሃገረይን ወይ ንሕዋተይን ድምፂ ደይኮኑ ኮይነ صباح ንጎ ኣነ ኣቲ خمس ድምፂ ክንደይ ትኾኑ ዋላ ነቲ ክትቃለስ ከማስ ሞራልካ ሰብረልካ ማለት እንድሕሪ ኣነ ማይ ሚካኤል ሲ ከምዚ ገይሩ ጠፊ ልኩም ድምፂ ክንኮኑ ኢልካ እንድሕሪ ጆን ተላዒልካ ወይ ሓደ እንድሕሪ ተላዒሉ ሲ ከመይ ገይረ ክቃለስ ሞራል ክገብር حجس أبزيتي استجام كوين دول حجة أبوداينا تعذبت أنا كون أب كل قدات يبلك أنا أكندي بقدام منا حدث خمي أفترام خم خلاي مثل ود السمين أنزار بلنا حدث عن شيء توي حسينا يكون أبقى أبسلمات شكو عبيلهم وستن تم وصاتهم كان سكت كان نرسو عند رمزل ولا بتهاجرنا زل ولا بزح جنا إرماس قدام على تي إذا أبزيتاتي تي نحن استجام جن أنت عارف الآن السجاب دخانه يكون إرمياس حالواته هم فلتي أنا ناتي أوبرتي قال سويت إمناتي كقالة سالن مالس الدم سوق خونه مسايت مالت مالي أمنا داوتي أنا نبحث سئل رئي عن تويسي أبدا صار نزنبر ناي مانفستيشن أبكتنا إرمياس أبوني جونا كمان الله حفظ بقولني كوفيلوس بقولني دويلو تسائلنا مالك ناي داوتي صاحزنا سب حجي داوتي صار حجي بسربية تالو إس أدسابة في إلنا يلا مالك تيامه إذا سبز أنت حرت فيه وتن بالكويناسي كقصل مالس تناطم كستخن قصلا يزلنا مالتنا حجز ندهركم لين نقبر كوينا ترجم يقول أنت مثل تفتحي قالنا إنك نجبر برا دلنا زي ترجم يلون ماله يقولون ماله بس أي على سايم سابونا يزنبر ندهر ناتو دمس اللي يسمع وين نحوي دمس اللي يحد يسمع وين أين هيدا أمو تيرتاونا دامو بخمينا مالسي نشم ترى حجز أبزيو أنا نتهزبن تعرف لنا تجدنا إذا هزبي أفراسي أمولا عالم زلهم بزخونه يكون قداي بناي لحواتنا زتوفو تشوي اليوم بقالو قداينا دي بقداي حجرنا دي خنت السترايز لنا من دائم خزار بالنا ولا نجي أطن كنا نسمع مثلنا كوا دمسنا بقولكم دحرك السماع عند حركيلو حيلو نخونه نتي نتم بوليتيكا نتم صلوته نصلو نخيل كمنا يبع الموسيقى أنا بحجاو مجدد يوم زخدول نعم حيلو نخونه نخيل يجي قومنا ترجعنا هنا حزبنا هجرنا ولا نخلو خسينا خلينا نعرن نخيل الماء زي أخبر الزدالي بر أبوتول لناي بيتصبوا مجهاي تاي قوين زي حزب قبله أبوتول زولي معناته تمال وين يرو أبوعين أبزح لنا وين يرو والعسي حجيت في تم لحرت بالكون كاسب يسمعك هاي عجز نبحكي خن حاسبول زلنا قد قوين بسمعنا أنا إذا قد عايز ميكيلا اسكي مالت تتقون لهم أجواب سيك ساعة كنا مولو عالم تزرقي حلو لكم تحاسبوا ولا نابتهم إثرين بقبوا بس حلو لكم تحاسبوا ساعة كنا هم بقبوا تتأكلكم نتي ميديا نتي كله of course تي بخستايز تفتنا بتزول العقم مالتي حجانا ناي إذا موضوع شفت ما جمرت تستقبل ناي فيسبوك بس تزول العقم ناي أتراوي أنا تي في ساين سلازينا براسي بناي سوشيال ميديا ناي فيسبوك أب تفعل عليه هستاي كم زي بيتيشن نقول لنا سددك نوع وحد هون خل تعاملات موضوع وحيد هون خل بقول له هستاي استفتيني جن مستدل لقطري حد تري عندي خاب كله أبناء كله قداي نحسب عن الجرماني أبناء كله قداي قالت خركب كله فرانك مسب بيتيشن كنت حفتريهم I don't know حجسي زير دأنا أنا خمي نينا هقدامنا تتسرع حجسي نيرو تحرك زي جمرنا لش نا إثيوبيا قال نسي تأثرت على تشاينا ما عتصب كفر الملا جميرو قالوا أنتم سوا زي أصل أستاذ أبي من هلو أتخمن أبي كم تأثير الحمد لله فلت الله إذا حاولنا جن هلوات تخمنك أتليست سنين تخيل إن في هلوات المفلا يوسع كمان يكون هلوات تخن فلت إذا سبزين دحر جبان جيرو خين شو وي انتهي جيرو بنا إثيوبيا حقيقي بمسارات تصعد الجن
ሃለዋቶም ፈልደልና ሓደ ሰብ ተጨዊ ጠፊኡ ትም ክትብል عجبي لك هجس السوي تخصجن of course أنا تمزي توعوي أخل توعوي مو بعد تجيروي كابز لعل هنجبر عن خيلنا معناتها يكون بتي فيديو بخال مثلا يلا هنجبر خيل كورس السوشيال ميديا خاطي فولو اب تجبر لك خل جزء تمجمع راسي أسألنا كل والله أنا هذا قاعم كصدق خد على لك أنا تسبق تبارك بروح على لك موبلايز كده بروح على لك سوي حساب راجر كده خير نجار يكون أنت جن سيتي ناتنا بس عام زنبرة مالتي سوتا ديرو كورس كله خيل جاتات وي سايز جبرنا كله خيل خوني حجي تملي سخري كله خسي كله خيل والحنتي يبلنا نحن زعينا غيرنا بلا كلنا جن كم تزدلس اب بچي كم تزدل فريمو لودي سبجن بتعمي يخبيد اشجارو هين لوس مالتي اراي يعني لمكله موسى انتاي مسلك ኤርሚያስ ካብ ሆቴል ይጠፊው ሓደ ሰብ መጽዩ ቴሌፎን ደውይሉ እቲ ሪሰፕሽን ቴሌፎን ደውይላ ሰብ ደሌካሎ ተባሂሉ ወሪዱ ብኡቢል ይኸይዱ ኤርሚያስ ናቱ ፓስፖርት እቲ ዶክመንቱ ኣብቲ ሆቴል ይተሪፉ ሕጂ እዚ ዝኣክል ጭብጢ ኣለዎ ንመንግስቲ ኢትዮጵያ ስለዚ መንግስቲ ኢትዮጵያ ፖሊስ ማለት ነቲ ኩነታት በቀረባ ማለት ነቲ ክፈልጦ ተኽእሎ ኣለዎ ድብል ሓሳብ ኣለና ኣነ ግን እቲ ድፊት ወሒዱ ከምቲ በአና ወገን ክኸውን ይኽእል ብመንግስታት ክኸውን ይኽእል በገለ ሕጂ ነዚ ጉዳይ ብኸመይኹም ኣበና ሕጊ ኢኹም ክትቀርቡ ወይ ተሓስቡ ወላ ኣቶ ኣማሃ ኣን ኢትዮጵያዊ ስለዚ ብኸመይ ጀሚርኩም ከመይኹም ከተተሓዝዎ ተሓስቡ ቁሩብ ንሰማዓቲ ትቦ ሓበሬታት ኣሎ መድፋዕ የድልዮን እንዲሁ ስለምንታይ መስለካ ትጽብኦ ነገር ፖሊስ እውን ሕጊ ኣለዎ ሓደ መጽናዕቲ ይጅምር ገበን ተፈጺሙ ይባሃል ወይ ሰብ ጠፊ ይባሃል ፖሊስ ፋይል ከፍት ፋይል ከፊቱ ነቶም ዝምልከቶም ሰባት ሓትት እቲ መጽናዕቲ ይካየድ እቲ መጽናዕቲ ክውዳእ ኣለዎ ኣብዚ ተወደ መጽናዕቲ የለን ስለዚ እቲ ፖሊስ ክፍጽሞ ዘለዎ ነገራት ኣሎ ሕጂ ብዚ ደብዳቤ ጽሒፍካ ድዩ ሰላማዊ ሰልፊ ጌርካ ዝመጽእ ነገራት ኣይኮነን ሕጊ ስለ ዝኾኑ ዓለም ለኸውን ናይ ውሽጢ ሃገር ሕግን ስለ ዘለዎ ንዕኦም ምርኩስ ብምግባር ክግበር ዝነበሩ ነገራት ኣሎ ኬንያ እዚ ጭብጥታት ኣለዎ እቲ ሃገር ስለምንታይ ዝሰብ እዚ ብሕጋዊ ቪዛ ወሲዱ ወይ ዝብስየርን ስሬት ኣብ ዓዶም ኣትዩ ከም ቱሪስት ኣትዩ ብሰላም ዕደት ገይሩ ንክወፅእ ብሕጋዊ መገዲ ወረቓቕቲ ሂቦም እዮም ኣትዩ ስጋዕ ብዓዶም ስጋዕ ዘይወፅእ ኣብ ትሕቲኦም እዩ ዘሎ እዚ ከምዚ ኢሉ ከሎ ንሓደ ዝኾነ ሰብ ካብ ካልእ ሃገር ዜጋ ናይዚ ሃገር እዚ ናይ ሸወደን ናብ ካልእ ሃገር ክኸይድ ከሎ እቲ ዳኣተዋታ ተቐባሊት ሃገር ናታ ሕጊ ይኽማልእ ዘለዎ ብናታ ሕጊ ክኸይድ ዘለዎ ስለዚ ናታ ሕጊ ናይቲ ሃገር እቲኣ ክትሪኣ ከለኻ ተመሳሳሊ ዝኾነ ምስቲ ዓለም ለኻዊ ሕጊ ምስኡ ክማጣጠን ዝኽእል ሕግታት ኣለዋ ኢትዮጵያ ኣብዚ ሓድሽ ኮንስቲቱሽኖም ይኹን ዋላ ኣብ ገባም ናይ መጽናዕቲ ናይ ፖሊስ ገልመለ ዝኣምሰለ እምበር ሓደ ነገር ንፈልጥ ብዘይገድስ ሃገር ብዘይገድስ ዓዲ ብዘይገድስ ዓይነት ኣገባብ ምሕደራ ናይ ዝኾነ ሃገር ክማላእ ዘለዎ ነገራት ኣሎ እሱ ኸ እንታይ ይመስለካ ኣብ መጀመርያ ኣብቲ ድታሓተ ካምዳ ፖሊሳት ሒዛ ቀዳማይ ኣብታ ተኣሰረላ ቦታ ትፈልጥ ትኹንካ ኣብኣ ኸይድካ ትጠርዕ ካብኣ መጽናዕቲ ትግበር እቲ ፖሊስ ክውድቕ ዘለዎ ነገራት ኣሎ ኣይተገብረንካ እዚ ሃቤስ ኮርፖስ ወይ ድማ ናይ ጥርዓን ዝኾነ ሰብ ንኸምዚ ዝሰብ እዚ መሰል ኣለዎ ተኣሲሩ ኣብ ሕጊ ክቐርብ ናይ ዝብል ናይ ክሲ ምምስራት ወይ ምሕታት መሰል ስለ ዘለካ ንሕና ክንገብሮ ዘለና ነገራት ብዙሕ ነገራት ኣሎ ካብቲ ዝገበርናዮ ነገራት ኣትየ ዝንዝም ክብሎም ኣይክእልን ስለምንታይ ኣብ መስርሕ ዘለዉ ነገራት ክዛረበሎም ዘይክእል ነገራት እውን ስለ ዝኾኑ ግን ሓንቲ ነገር በዛ ኣጋጣሚ እዚኣ ክብል ዘለኒ ቀዳማይ ኣብ ተዛማዲ ዝኾነ ናይ ፍትሒ ረዳድኣ ክነብር ይብሉን ሕብረተሰብ እዚ ኣብ ስደት ዝነብር ኤርትራዊ ሓደ ሰብ ስጋዕ ኣብ ቤት ፍርዲ ቀሪቡ ስጋዕ ዘይተፈርደ ክንብገስ ከለና እንታይ ዝብል እምነት ክህልወና ኣለዎም ፍትሓውያን ክንከውን እንዳሕኮይና ነፃ እዩ ዓለም ለኻዊ ሕጊ ይኹን ሕጊ ኤርትራ ይኹን ሕጊ ኢትዮጵያ ይኹን ሕጊ ሽወደን ካኹም እዩ ድብል ሓደ ሰብ ኣብ ቤት ፍርዲ ቀሪቡ ስጋዕ እቲ ነፃን ዘይሻራውን ዝኾነ ቤት ፍርዲ እስኻ ዝገበዝ ንፈፂምካ ኢኻ እዚ ፍርድኻ ስጋዕ ዘይብሎ ነፃ እዩ መባእታዊ መሰል እዩ ስለዚ ኤርሚያስ ንኢትዮጵያ ኣትዩ ኣብ ኢትዮጵያ ስለተታሕዘ ስጋዕ
ናይ ትካላትና ኢትዮጵያ ወይ መንግስቲ ኢትዮጵያ በቲ ናቶ ሕግታት አቅሪቡ እዚ ገበን ፈጺምካ ኢኻ ዝካል ይብሎ እዚ ዜጋ ናይ ሽወደን ዝኾነ መንእሰይ ነፃ እዩ መንግስቲ ኢትዮጵያ ድማ ዓበይቲ ሓላፍነታት ኣለዎ ሓደ ካብኡ እንታይ እዩ ነዚ ሰብ እዚ ብደስ ዝበሎ ኣሲሩ ልዕሊ ዓመት ክሕዞ ኣይነበሮን መትሓዚኡን ኣብ ምንታይ ከም ዘሎን ክሕብር ኣለዎ እዚ መባእታዊ ሓድነት እዚ ነዚ ዜጋ ናይ ሽወደን ዝኾነ ኤርምያስ ክልክሎ የብሉ ንሕና እቶም ካብ ኤርትራ መበቆልና ዝኾነ ሰባት ግን ሓንቲ ነገር ክንኣምን ኣለና እዚ ዶ ተገይሩ ክኸውን ከምዚ ዶ ተፈጺሙ ዝበሃል ሽካ ወይ ሕማም ናይ ርእሲ ጥራይ ሽኒ ሕጊ ነውሪ ድማ ይበሃልን ስለምንታይ ምስ ፍትሒ ኣይሰነን ማለት ካሲ ብዛዕባ ኤርምያስ ብከምዚ ምኽንያት ብፖለቲካ ብገለ ተኣሲሩ ክኸውን ኢሎም ናይ ገዛ እርሶም ባዕላዊ ትንታነ ብምሃብ ነቲ ዝካየድ ዘሎ በዓል ሚካኤል ዝካየድ ዘሎ ማለት ጎስጓስ ኤርምያስ ንምፍታሕ ኣብ መራኸቢ ብዙሃን ሲ የዳኽመሎ እውን ከም ምባልካ ድዩ ኣይኮነን ምስ ሕጊ ዝራፀም ዘረባ ምዝራም ንገዛ እርሱ ገበነኛ ስለ ዝገበረካ እዩ ስለምንታይ እዚ ሰብ እዚ ብምንታይ ተኣሲሩ ማንም ሰብ ተረፍዶ ንሳቶም እቶም ንሕና ናቱ ናይ ሕጊ ወኪላ ዝኾንና እውን ስጋእ ሕጂ በዚ ገበን ዝንሓቶ ኢና ኢትዮጵያ ይብሎም ስለዚ ኣብ ጎደና መስተይ ሻሂ ክኾነካ ኢልካ ምዕላል ከምዚ ዶ ኮይኑ ምባል ሕማም ናይ ርእሲ ናትካ ጥራይ ዘመልክት ጉዳይ እዩ ባህላ ያነ ሕራይ ራእይ ሙሴ ኣብኡ ከለካ እግሪ መገደይ ማለት እየ እዚ ናታትኩም ሓላፍነት ናትካን ናይ ኣቶ ኣምሃን ከም ጠበቃታት ኮይንኩም ትከታተሉ ዘለኹም ክሳብ ደሃይ ናይ ኤርምያስ ትረኽቡ እሞ መንግስቲ ሽወደን ድሕሪኡ ድዩ ናቱ ሕጋዊ ጠበቃ ከቆመሉ ከም ሓደ ዜጋ ማለት ካብ መጀመሪኡ ነቲ ኩነታት ንምክትታል መንግስቲ ሽወደን ዶ ባዕሉ ንኤርምያስ ጠበቃ ከቆመሉ ኣይነበረን እዩ ኣብዚ ብዙሕ ጌጋታት ኣሎ ስለምንታይ መስለካ መንግስትኻ ኤርምያስ ዜጋ ናይ ሃገር ስለ ዝኾነ ብዓይነ ሕጊ ናይ ሽወደን ይኹን ብዓለም ለኻዊ ሕጊ ሓንቲ ይኽገብረሉ ዝኽእል ሓንቲ ነገር ይኽገብረሉ ዝኽእል እሳ ከዓ ኤርምያስ ንእምባሲኡ ንኽረክብ እቲ እምባሲ ድማ ከመይ ኣለኻ እምበኣር ኣብ ዘለኻ እንታይ ጌርካ ተኣሲርካ እንታይ ይበሃል ኣሎ ኢሉ ንኤርምያስ ንቤተሰብ ናይ ኤርምያስ ወድኹም ሓውኹም ብጻይኩም ከም ዘሎ ንኽብሎም ጥራይ ክንዩ ብዛዕባ ዝግበር ክርክር ናይ ሕጋዊ ሸነኻት መንግስቲ ሽወደን ክኸፍለልካ ኣይክእልን ኣብዚ ሕጂ ብዙሕ ጌጋ መረድዳ ኣሎ መንግስቲ ሽወደን ጠበቃ ክቆፅረልካ ኣይክእልን መንግስቲ ሽወደን ድማ ክኸፍለልካ ኣይክእልን ነቶም ጠበቃታት ነዚ ግን ነዚ ዓባይ መሰል ዝኣርቲክል 36 ንብላ ኣብዚ ናይ ቬና ኮንቨንሽን ናይ ኮንስላር ሪሌሽን ወይ ርክባት ናይ መንግስትታት ኣብኡ ስትፕለይ ዝኾነ ወይ ኣብኡ ተሓንፅፅ ኣብኡ ተደንገገ ድንጋጌታት እዩ እዛ መሰል እዚኣ ኣላቶ ካልእ እዚ ኣርቲክል 9 ንብሎ ብዛ ዓለም ለኻዊ ሕግታት ኣለካ 9(1)(2)(3)(4) ተባሂሎም ዝግለፁ ንሳቶም ከዓ ሓደ ሰብ ብደይ ሕጋዊ ጭብጥታት ክእሰር ከም ዘይብሉ ስጋእ ናይ ሙሉእ ሓርነት ከም ዘለዎ ከምኡውን ናቱ ናይ ፐርሰናል ሴኩሪቲ ዝምልከት ኩሉ ብዙሕ ነገር እዚኣቶም ኣሎ እዚኣቶም ኣብ ርእሲ ዜጋ ናይ ሃገር እዚ ኣይተበለን መንግስቲ ሽወደን ግን ሓላፍነቱ ዘለዎ ንዜጋታቱ ንኤርምያስ ጥራይ ከይኮነ ፅባሕ ንጎሆና ንነፋረይቲ ሒዘ ንኣሜሪካ እንድሕር ከይደ ብኣሜሪካ ከም ብዝኾነ ዓይነት ብናይ ትራፊክ ሓደጋ ድዩ ገለ እንድሕር ተናጒፀ ወይ ሰብኣን ናጒፀ እንተተኣሲረ እታ ክገብረለይ ዝኽእል እቲ ናይ ኮንስላዊ ጉዳያት ንዓይ ሓቲቱ ንቤተሰበይ ኣብዚ ዘለዎ ንምሕባር ጥራይ هذه إذاعة إرنا ሕራይ ሚካኤል ቁሩብ እንታይ መለኹ መስለካ ኣቐዲሙ ካብ ክልቴኹም ሓደኹም ማለት ኣምነስቲ ኢንተርናሽናል ከም ኣምነስቲ ዳኣመሰሉ ማለቶም ኣብቲ ጉዳይ ተሳተፍቲ ክኾኑ ኣይከኣሉን ኢልና ምክንያቱም ገለ ምንጭ ሃለዋት ክህልዎ ኣለዎ ድበልካ መሲሉኒ እንተኸምኡ ኮይኑ እንተ ሃለዋት ኣለዎ ኮይኑ እሞ ማለት እቶም ድምልከቶም ኣካላት ከምዚ ናይ ሙሴ ሕጂ ክብሎ ፀናስ ብሕጊ ክከራኸሩሉ እንዲኦም ግን ሓደ ሰብ ወይ ካብ ውሽጣዊ ኩነታት ናይ ኢትዮጵያ ወይ ካብ ናይ ግዳም ከኣኒ ንኣብነት ከም ዝኻልእ ሰብ ድብሎ ዘለው ኣብዚ ሜድያ ነንብቦ ዘለና ካብ እቲ ስርዓት ናይ ኣስመራ መፅኡ ናቱ ልኡኻ ጨውዮሞ ድብሉውን ኣለው እዚ ኩሉ ከሎ ሓደ ኣክቲቪስት ብምጥፉ ክከራኸሩ ኣይግብኦም እንዲሁ ወይ ክዛረቡ ይክእሉ እንዲኦም
أنا تي أسرار عنايتي أمنستي إنترناشنال انتهيو إزخ بلاكيلني أنا تجنت مجمرتا ركبات مسجبرنا بجروب مالتي انتهي نجبر تباهلنا أن نحصل وشينا أنا عبنا كي تبغى قصة مالتي سكيلنا عبنا ستوكهولم بالبرانش مالتي ويدويله حجي انتهي كوينو لما مسحاته همزن كمزن تقريبا مو قرب سهلواتو انتهي كستيقن ثلاث على النمبر دبل أسرار رحم خون غالي حجي وقاتي خزارة بايكيلني كبيديو مقنعتس ناتو مسار راح خمس لزبولنسي كاو قصلا يكالكون مالتي بخال مقدتات جميرنا مالت شعتي دحاشسي بالبوليتيكاوي عندي بزي تصلوات زلوهم سبا ديهم نعم حاج تباهل بوقات كيدنا مالتي بس اوفيشال خابتنا وصاب ጉዳይ ዘሎ ማለት ትጽحፍ መሰረደ ቦታታ ሓይሰዋል ቦቀጽልና ማለት እንበር ናትና ሓሳብ ነበርኸዋን ሱሲ አትሊስት ዶ አምነስቲ ኢንተርናሽናል ኮንታክት ቦታሲ ርክባት ገይሮም ምስ ኢትዮጵያ ዶሎስ ሓደ ነገር ካለ ድረስ ሃለዋትን ምፍላጥ እሳይኳታ ቀዳምነት ናትና ነበረት ሓሳብሲ ሃለዋቱን ምፍላጥ እሳይ ነራ ተቀዳማይት ፖይንት ድሓር ሓንቲ ንእሽተ ኣብዛ ሙሴ ዝበላ ቁርብ ኣነ ከእትወላብቲ ኣብ ፌስቡክ ንሶኖ ደማ ናፍተ መጀመርታሲ ሙሴ ቋጽቡ ገሊጽዋል ግን እቲ ስፔኩሌሽናት ሓቅ ዘረባ ከቢድዩ እንታይ ኮይኑ እንታይ ገይሩ ምሻሎ ካልኣይ ንዓይስስ ከም ካልኣይ እዩ ምሻሎ እንታይ ገይሩ ተገለሲ ቅድም እታ ፍትሕት ብል ነገር እሳ ጥራይና ከንኣምንላ ኣለና ሰብ በዘይ ገድስ ከም ተሪኮ ተመሊሱ እንታይ ዘምጻን መስለካ ጆን ኣነ ደስ ስክፍታናት ይስጋ ሕጂ ዝና ኤርትራውያን ጠባያትና እዞም ቅድም ሕጂ ክእሰሩ ከለዉ ዓድና ኣብ ኤርትራ ዝእሰሩ ነበርስታይና ንብል ነርና ወገለ ገይሮም ኣለዉ نقول نت أثر جل جيرم الله أو نعم قربهم جل جيرم الله حسب ونحدث من ده بداية فردي إن حتى أسيرو جرني بنجزاروس حجزي سب كي تفردس ناس أمخانو استعد علينا خنا سمر الله لنا بزي جدس لهريون حرق لو كسيت رخيبوس حجي ستيل كأوجن وز أنا خوي نسمعنا أنا ولا في فيسبوك نزارو كناش نيرم بقى كم لهم حطوها انتهي يجيرو حوات حالواتو زي فلت ناس انتهي يجيرو لنا خزارة بين خلينا كن دولة تقدمنا نتولى السبزي تأثيروا له تجوي تقيله أو حدا من قصة زلوا حاجة نعود راح تزاروا ولا الهجس ستيل أقول لنا خوي نسمعنا هجس يتنافس أقوم تقدم أو speculation ديم أو بس خلادو أوكي باب أنا مسألة ترفدو أب حوس ديمقراطية وين حجر الزخنا إذا نبي هيبريديتي زنبرة إذا جنوين ديمقراطية وين relatively كل جزء relatively نهاي ديمقراطية نجر إذا ننوح عمتات تكالاتن دلل زخنا تكالات نفتحوا تكالات زلون حجرات المثال يبزع عدي أبزع عدي أب شولن أب عمش 7 مليون كورونا نايز عدي كحسا يخفل من قصي شولن تخحسا ندك سبات كأسر زي قبوم بزري حقاو سلزة أسرومي حيثكم من اللهم إذا مالت منقستي بفات أطرو فتصوم سلزة كوني جيجا سلزة قبرها بتحت حقون سلزة كوني منقستوني قاقي سلزنا يقدنا يكونن حاد منقستي دسيلو أربيترالاري 5 كأسر سلزة خل انتهي جيرو انت قالوا جيرو خون زبحال أباقا قسا صار حقين أنصار حقين انتهي دقا اتقونو عناقر حادثة سقاع فرادي أكال سقاع فريدو إذا قبن فسينكا بي دحر كل كيني زخونا عين ترتر شبت ترايو تفتيقو مستفرده قبننيا يجيبال سقاع شعوقن نسعى خبز خون عينت كفري سلازي أبشودن 7 مليون خفال ترفدو أبقرنا أفريقيا نزخل دو خلالو إيرتراوي بتعم طبق ميكيل إذا سعبتونا عقا انتهي خمسلكا إذا حدش إن إثيوبيا أزمة رح زالو قدامي منيسر دكتور أبي أحمد أبزا حلفة جزي سلمات ناي سلام سلمو نيرو أب عالم لخي درجاون نا إثيوبيا مثل ممحياش يتعر له دبلوماسيا وزمنات مكفحون أب تفلالي حاجرات عودة تقبر له اتي تصحفن ناي أبيتوتا ويناي ترعان ويكا
ናይ ልመና دبدابة تقبلنا تابزير خبر وان كلام مجلسي سلام أوصل في كون عندي من الوقت أبز قربا جون سفح عدة أب أوروبا كايد حساب الله وصل سمع خصي بخم مسمع أي كالندي اوكي كان زول كايوس لك على هذه ايميجنا ايثيوبيان محيا شويتي قناتات زلو بحلف بشودن بحالو كخي كنا صار شودن تي ايميج زلو لعلي دخمنا سيد خم زلو نريو لنا مالت نعزب لنا زول كا كمان عدتكم زلو كمان قمتات ني شودن قص خم زلو كمان الله دسمعنا يا مالتي انا كن انتي دبل تي غداي انت مسلك زي ايميج ناتو خم حيش احنا خن دفيت كنقبر لنا اوف كورس نتي ابز زلو تصلو بوليتيكيا تاديوم دبلوماسيا وديو حزبنا تلاعيلو ديو نقولو ولا اتكيز كمان اب مونغونا تراي اب ايرتراويان تراي كيتحصره نابكال فاحد بلولو مجد كمان كركب لالو زبلالو ارأي زلني مالسي ولا شودناويان كحوسو كلهم دحر نن حدا مسارح تخادي ويجلديو دحر نغير كاسي ساتون كمان افتر بيتيشن تايجر خمسه مثلا شودناوي ايرتراو شودناوي طفي ويلكا ساتغير كامسي كل جزيس فتحي وين مثل ود سبسي حبري عليه هايمانوت قال خفلي اكلني ردوي نايداوتي ساسرغنا بزحت نيروم فلوس غورس حج كمان مالت حجي ابكموتات كمان سي ادوبانا خيدالو كم زولكا كمان ايتزارمنا لنا حج انا وخبرالو قال خبل اكلنا زخوفيله حدا ما قد يخاص دومستريشن كمان حدا ما قدي تي حقاو مسروح بعل مسيحي زمولو خنرينا خميو خصح غبرم تي حدا خاتي دومستريشن تولو زلها موعوعديو نشودناويان ديو نقولنا حواس كاسي حدا عينت لوبي ناقبر كمالت نظم بوليتيكاوان سي صلواتات كتحدر كتكال عليك دمصنا كال اطرف اتيخا ولا بزي انترنت قالو نقولهم تم وصع غداي قالو قالسي او كما ميل ولا بقول كما كخسد تخليها كتسمع اكزامبل بقى حجي لمنت مثلك انا خمس بالكل غزي تي كانوا لعل لنا بزعباز غداي زحر بوليتيكاو بس كدل على له لحر هم كانوا زنا امريكا نزي جون وغس غبروا حتى اب حدا بوليتيكاو زي ارتراوزي بوليتيكاو لو امريكا بزعبا ناي سام عبدو قالو مسحاتو كمل استراي زلو السبزي مخنات تماريس خصاص لزغبر الشعات حطو مس مصطو كن مليسوا مالتي كل واحد زي كونه مسرا حريو نغبر كان زلنا ايلو مالتي قومو تامسو خير از نبرت اب كاليفورنيا زلا حجي انت مالتي صلواتات كان حدر نخلالنا حجي انا حدا زي صبور ريسبونس غاور خنا بناي تبوغسنا منيشو مالتي بزي عندش مالتي صبور كبسل زلو مسيتي عارفي ايثيوبيا بحصيرو فتينا صدينا ولا ماركس عندش اوسلرز بهالزنا سوشيال ديموكرات ناي ريكستاغ مانزولو صبور كبيزولو مسيتي عاركم ايثيوبيا بحصيرو ولا بتناي بعال ماركس شي زهابوني حبريتا بويا كمان رخيبه مالتي دحريو حجي انت مالتي صبور ريسبونس رخبنا حجي سناتو مقدلو اوف كورس افت دبلوماسيا مال حجي اتي خمسن كبلاك اللي مخناتي بروسيس لزولو مالتي 500 بالخ نحنا كم ايرتراويان كنقبر كم خلق ادانا كنفلت نقول لنا حدا كلاي نجر ناتنا كميرماسي كله زي تقمط اشورن المجمرتا قال تصحيف حانت ميل نحدن افريكا زولو افتنا اوتسكود دولو امنا يوروبيان يونيون زولو خوف بولو اندحر شديدو حيل خغبر تخليها مسدا تراي ابغا هون كاسد تخليها حدث كوموتات كان تابع لنا زدبل كاتمريسنا در انا غير ديمونستريشن بلا زلنا اوف كورس كغبر يخيل يغبر اكون كان اتليست حجب زخوينا انا خمسه كبر له غلخ بلا كلن مستوم زولو جروب ديو غلا تلاعلسي حدا نغر كبر له بتموع عقاق صلالو مالتي دحر دمص ديكونا اندحزا دمصي طفيا دارغ عامت كمان كيدلنا حجوني عامت خوين حجه على عامت كون اوصدنا مالت ديخم حجس اقداسنت አለው ዛ ድምጹ ክትዋዓው አለው በኩሉ ሓደራነ ተዝብሉላ አነ ጎረቤት ካኹን ዓርካ ካኹን ድኾነ ሰብሲ ኣብ ሸወደን ዝቕመጥ በሓዚ ሸወደን ኣውሲ ክሳተፎ ከም ዝኽእል ኣብ ኮምታት ክንታወዖን ከላለና ይድብላና ሚካኤል ተኽላይ ይغنيلይ ሙሴ እቲ ናይ መወዳእታ ዓድል ንዓኻ ክበካ ክትብሎ ደል ተለካ ኮይኑ ንሕና ብወገና ኣብ ድምጽ ራድዮ ኤረና ናይ ኤርሚያስ ተኪኤ ጥራይ ደይኮነ እንተላይ ናይ ካልኦት ድምጾም ደጽፉ ሰባት ከምዚ ውሁድ መልክዕ ምንቅስቃስ ጀመሩ ከም ዝናሃትኩም ተለው ኮይኑ
ኣፍ ደገና ርሕዊ ነዝና ኤርሚያስን ክንቅጽሎ ኢና ሙሴ ትዕድል ንዓኻ ወካን መወዳእታ ኣነ ንስድራ ኤርሚያስ ከመግሶ መፈቱ ስኻ እንታይ መሰለካ መጀመርያ ትደራዕ ወሪዱ ወደሎ ንዑ ንኤርሚያስ ከም ሰብ ድሕሪኡ ድማ ነቲ ስድራ እዩ እቲ ስድራ ድማ ብኩሉ ዓይነት ነቶም ክሕኩሑ ዘለዎም ነገራት ብሕጋዊ ሸነኽ ድዩ ንመንግስቲ ናይዚ ሃገር እዚ ዜጋታት ናይዚ ሃገር ስለ ዝኾኑ ኤርሚያስ እውን ዜጋ ናይቲ ሃገር ስለ ዝኾነ ምግባሮም ብጣዕሚ እየ ዘመስግኖም ኪንዩዝ ድማ እቲ ቀንዲ ቆላሕታ ክኸውን ዘለዎ እሳቶም እንታይ ገይሮም እንታይ ክገብር ይኽእል መሓዝቱ ንኤርሚያስ ወይ ህዝቢ ከይኮነ እተን መንግስትታት እቲ መንግስቲ ሒዝዎ ደሎ ከምዚ ዝበልከዮ መንግስቲ ኢትዮጵያ ሽም ጽቡቕ ሽም ዘለዎ እሞ እዚ መሪሕነቱ ድማ ንጽቡቕ ድልየትን ንጽቡቕ ተግባርን ተበጊሱ ስለ ዘሎ እዚ ንወዲ ከምዚ ስእሊ ናይ ኢትዮጵያ ይኹን ብሓፈሽው ብጥበብ ዝበለ ድማ ነቲ ሕጂ ትሒዘሞ ዘለዎ ዕላማታት ክተናኽፍ ስለ ዝኽእል መሰል ናይዚ ዜጋ እዚ ዝግቦ መሰላት ስለ ዘሎ ዝግቦ መሰላት ክሕልወሉ ክኽእል ኣለዎ ሕራይ ክልቲኹም ኣጋይሸይ ኣቶ ሙሴ ኤፍሬም ክኢላ ጠበቓ ወይ ናይ ሕጊ ክኢላ ከምኡን ፖለቲከኛ ኣብ ተፈላለዩ ዓውትታት ናይ ሽወደን ኤርትራን ከምኡን ኣቶ ሚካኤል ተኽላይ ኣባል ሶሻል ዴሞክራት ሰልፊ ናይ ሽወደንን ከምኡን ፖለቲከኛ ብሓፈሽኡ ነዚ ዕድል እዚ ስለ ዝሃብኩም ብስም ኩሎም ሰማዓት የመስግነኩም ኣብ ስራሕኩም ኩሉ ግዜ ዓወትና ሳልጦን ምንየልኩም ይቐነየለይ يغنينا جون ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዝ ፈጺምና ኣለና ሬድዮ ኤረና